ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ሓካይም ብዘይ ዶብ ዝበሃል ናይ ግብረሰናይ ትካል ስደተኛታት ዘድሕነላ መርከብ ክትፍትሓሉ ምሕታቱ፣ መራሕቲ ሓይልታት ትግራይ ብዛዕባ እቲ ብመንግስቲ ፌደራል ዝተኣወጀ በይናዊ ምቁራጽ ተኹሲ ዕላዊ መግለጺ ምሃቦም፣ ኣብ ጉዳይ ግድብ ሕዳሴ ሰራዊት ኢትዮጵያ ኣብ ተዳሎ ከም ዘሎ ምሕባሩ፣ ኣብ ሱዳን ክእለም ዝጸንሐ ግብረ ሽበራዊ ውዲት ምፍሻሉን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ትማሊ ተዘርጊሑ ኣብ ዝነበረ ዜናታት፣ ሓንቲ ኤርትራውያን ዝርከብዎም 127 ስደተኛታት ሒዛ ዝነበረት ጃልባ ካብ ሊብያ ድሕሪ ምብጋሳ ኣብ ማእከላይ ባሕሪ ጥሒላ፣ 84 ክድሕኑ እንከለዉ፣ 43 ጠፊኦም ክሳብ ሕጂ ይድለዩ ከም ዘለዉ ዝተገልጸ ኮይኑ፣ ሕጂ ድማ ሓካይም ብዘይ ዶብ ዝበሃል ዘይመንግስታዊ ናይ ግብረሰናይ ትካል፣ መንግስቲ ዓዲ ጥልያን ነታ ሒዝዋ ዘሎ ስደተኛታት ዘድሕነላ ዝነበረ ናይ ግብረሰናይ መርከቡ ክፈትሓ፣ ከምኡ ድማ ሕብረት ኤውሮጳ ነቶም ኣብ ሊብያ ስደተኛታት ናብ ሊብያ መሊሶም ኣደዳ ኢሰብኣዊ ኣተሓሕዛ ዝገብሩ ዘለዉ ሓይሊ ባሕሪ ሊብያ ሓገዛት ካብ ምሃብ ክቑጠብ ጸዊዑ ኣሎ። እዚ ትካል ኣውጺኡ ኣብ ዘሎ መግለጺ ከኣ፣ እቶም ናይ ሊብያ ኣባላት ሓይሊ ባሕሪ ኣብ ልዕሊ ስደተኛታት ሰብኣዊ ዘይኮነ ኣተሓሕዛ ከም ዘለዎም፣ ከምኡ ድማ ንህይወት ስደተኛታት ኣብ ሓደጋ የእትዉ ኣለዉ ድሕሪ ምባል፣ ሕብረት ኤውሮጳ ንዖም ዝገብሮ ዘሎ ሓገዛት ከቋርጽ፣ ሰበ ስልጣን ዓዲ ጥልያን ከኣ እታ ስደተኛታት ዘድሕነላ ዝነበረ መርከቡ ክፍንወሉ ይሓትት ከም ዘሎ ኣፍሊጡ። ከም ዝዝከር፣ ኣብ ዝሓለፈ ቀረባ መዓልታት፣ እዚ ሓካይም ብዘይ ዶብ ዝበሃል ናይ ግብረሰናይ ትካል፣ ኣብ ሊብያ ኣብ ዝርከብ መዳጎኒ ማእከላት፣ በቶም ሓለውቲ ኣብ ልዕሊቶም ኣብኡ ተዳጒኖም ዘለዉ ስደተኛታት ኢሰብኣዊ ኣተሓሕዛ ከም ዘሎ ብምኽሳስ እዩ፣ ኣባላቱ ነቲ ኣብ ልዕሊ ስደተኛታት ዝወርድ ዘሎ መግረፍቲ ዘለዎ ሕማቕ ኣተሓሕዛ ምርኣይ ክጻወርዎ ስለ ዘይከኣሉ፣ ኣብ ክልተ መዳጎኒ ማእከላት ስርሖም ከቋርጹ ከም ዝወሰኑ እዩ ገሊጹ ዝነበረ። ንዝሓለፉ ሸሞንተ ኣዋርሕ ምስ ፈደራላዊ መንግስቲ ኢትዮጵያ ኣብ ኲናት ተጸሚዶም ዝጸንሑ፣ ኣብ ዝሓለፈ ቀረባ መዓልታት ንርእሰ ከተማ መቐለን ካልእ ሰፊሕ ከባቢታት ትግራይን ዝተቖጻጸሩ መራሕቲ ሓይልታት ትግራይ ተኹሲ ጠጠው ንምባል ሸውዓተ ነጥብታት ዝሓዘ ቅድመ ኩነት ከማልእ ሓቲቶም። ፈደራላዊ መንግስቲ ኢትዮጵያ ኣብ ዝሓለፈ ሰኑይ ሓይልታት ትግራይ ድሕሪ 7 ወርሒ ንከተማ መቐለ ድሕሪ ምቁጽጻሮም በይናዊ ተኹሲ ጠጠው ናይ ምባል ኣዋጅ ዕላዊ ምግባሩ ዝዝከር ኮይኑ፣ ነቲ ተኹሲ ጠጠው ንምባል ከኣ ሕጂ ድሕሪ ሓደ ሰሙን ምላሽ ዝሃቡ መራሕቲ ሓይልታት ትግራይ ተኹሲ ደው ንምባል ብስነ ሓሳብ እኳ እንተተሰማምዑ፣ ተጻብኦታት ንምቁራጽ ተግባራዊ ክኸውን እንተኾይኑ፣ እዞም ሸውዓተ ጉዳያት ብቕልጡፍ ክማልኡ ሓቲቶም ኣለዉ። ካብቶም ቅድመ ኩነታት ድማ ሓደ፣ ወተሃደራት ኤርትራን ሓይልታት ኣምሓራን ቅድሚ ምጅማር እቲ ኲናት ናብ ዝነበርዎ ቦታ ክምለሱ፣ ካብ ግዝኣት ትግራይ ጠቕሊሎም ክወጹን ዝብል ኣብ ቅድሚት ይርከብ። ከም ዝፍለጥ፣ መንግስቲ ክልል ኣምሓራ ነቲ ኲናት ስዒቡ፣ ነቲ ብሓይሊ እዩ ተወሲዱኒ ዝብሎ ሰፊሕ መሬት ምዕራብ ትግራይ እዩ ተቖጻጺሩ። ካብዚ ቀጺሎም መራሕቲ ሓይልታት ትግራይ ኣቕሪቦሞ ካብ ዘለዉ ካልእ ቅድመ ኩነት ድማ፣ ቅድሚ ኲናት ዝነበረ መንግስቲ ክልል ትግራይ ናብ ቦትኡ ክምለስ፣ ኣብ እዋን እቲ ኲናት ኣብ ልዕሊ ሰላማውያን ሰባት ዝበጽሐ ግፍዒ ብዘይሻራዊ ኣካል ውድብ ሕቡራት ሃገራትን ክጻረን ክምርመርን ሓቲቶም ኣለዉ። ከም ዝፍለጥ፣ ኣብዚ ኲናት ዝሳተፉ ዘለዉ ኩሎም ወገናት ብኸቢድ ግህሰት ሰብኣዊ መሰላት ክኽሰሱ ጸኒሖም እዮም። ብጀካ እዚ እውን ኣብዚ ቀሪቡ ዘሎ መግለጺ፣ መብራህቲ፣ መንገዲ፣ ቴሌኮሙኒኬሽንን ባንክን ሓዊሱ ተቋሪጹ ዘሎ መሰረታዊ ኣገልግሎት ብዘይ ውዓል ሕደር ናብ ንቡር ክምለስ ተሓቲቱ ኣሎ። ምስዚ ብዝተኣሳሰር ዓለም ለኻዊ በረራታት መንገዲ ኣየር ብቐጥታ ካብ መዕረፎ ነፈርቲ እቲ ክልል ክፍቀድ ሓቲቱ እውን ኣሎ። ካልእ ድማ ብዘይ ዝኾነ ገደብ ሰብኣዊ ረድኤት ናብቲ ክልል ዝኣትወሉ መንገዲ ክጣጣሕ፣ ካብ መረቤቶም ዝተመዛበሉ ዜጋታት ናብ መንበሪኦም ክምለሱ ዝብል እውን ይርከቦ። ብጀካ እዚ ኸኣ ሕገ መንግስቲ እታ ሃገር ክኽበርን ንዝካየድ ዝርርብ ከኣ መሰረት ኮይኑ ከገልግል እውን ዝጠልብ እቲ ቅድመ ኩነት፣ ናይዚ ዓመት ባጀት ክልል ትግራይ ብህጹጽ ክልቀቕ፣ ሓይልታት ጸጥታ መንግስቲ ፈደራል ድማ ናብቲ ክልል ከይንቀሳቐሱ ዝብል እውን ይርከቦ። ኣብ መወዳእታ ኣብዚ መግለጺ፣ ብሰንኪ መንነቶም ኣብ ኣብያተ ማእሰርቲ ዘለዉ ኣባላት ሰራዊት ፈደራል ከምኡ ድማ ፖለቲካውያን እሱራት ዝኾኑ ትግራዎት ክፍትሑ፣ ዝኾነ ብሰንኪ መንነቱ ዝተኣስረ ኢትዮጵያዊ እውን ክፍታሕ ድሕሪ ምሕታት፣ እዚ ቅድመ ኩነት ኣብ ግብሪ ክውዕል ዘኽእል ዘይሻራዊ ሓይሊ ዕማም ክጣየስ እውን ተሓቲቱ ኣሎ። መንግስቲ ኢትዮጵያ ብዛዕባ እዞም ሕጂ ተዋሂቦም ዘለዉ ቅድመ ኩነት ኣመልኪቱ ክሳብ ሕጂ ዝሃቦ መልሲ የለን። ካልእ ምስ ኣብ ትግራይ ዘሎ ኩነታት ብዝተሓዝ ምስ መራሕቲ ትግራይ ምቅርራብ ዘለዎ ሼቲን ትሮንቮል ዝበሃል ተመራማሪ ገሊጽዎ ከም ዘሎ፣ ዶክተር ደብረጽዮን ኣብዚ እዋን ትግራይ ኣብ ከበባ ኣትያ ከም ዘላ ከም ዝነገሮ፣ ካብ ብጥሜት ክሞቱ ከኣ እንዳተዋግኡ ክሞቱ ከም ዝመርጹን ከም ዝገለጸሉ እዩ ሓቢሩ። ብኻልእ ወገን ድማ ኮሚሽን ሰብኣዊ መሰላት ኢትዮጵያ ኣብ ትግራይ ኣገልግሎታት ኤሌክትሪክን ማይን ቴሌፎንን ናብ ንቡር ክምለስን ብዛዕባ ዘሎ ጸጥታዊ ኩነታትን ቀረብ ሰብኣዊ ሓገዛትን ዝምልከት ድማ ዕላዊ ምግባር ኣገዳሲ ከም ዝኾነ እዩ ኣፍሊጡ። ካልእ ምስዚ ኩነታት ብዝተሓሓዝ ሱዳን ኣብ ጎረቤታ ሃገር ኢትዮጵያ ኣጋጢሙ ዘሎ ኩነታት ኣሻቒልዋ ከም ዘሎ መግለጺ ኣውፂኣ ኣላ። መንግስቲ ሱዳን ነዚ ናይ ትግራይ ብሓፈሻ ኸኣ ናይ ኢትዮጵያ ኩነታት ኣመልኪቱ ኣውፂኡ ኣብ ዘሎ መግለጺ፣ መንግስቲ ሱዳን ኩሎም ኣብ ኢትዮጵያ ዝርከቡ ወገናት ጎንፂ ጠጠው ኣቢሎም ናብ ናይ ዘተ ጣውላ ክምለሱ፣ ከምኡ ድማ ናብ ህዝቢ ሰብኣዊ ሓገዝ ክባጻሕ ዝከኣሎም ክገብሩ ጸዊዑ ኣሎ። ቀዳማይ ሚኒስተር ዓብደላ ሓመዶክ ድማ ጎረቤት ናይ ኢትዮጵያ ካብዚ ዘላቶ ሽግር ክትወፅእ ዝከኣለና ሓገዝ ክንገብር ድልዋት ኢና ክብል እዩ ተዛሪቡ። ኣምባሳደር ኢትዮጵያ ኣብ ሱዳን እቲ ክሳብ ሕጂ መፍትሒ ዘይተረኽበሉ ዘሎ ንሱዳን ኢትዮጵያን ግብፅን ዘከራኽር ዘሎ ጉዳይ ግድብ ሕዳሴ ኣመልኪቱ ቴክኒካዊ እምበር ፖለቲካዊ ኣይኮነን፣ ስለዚ ግብፅን ሱዳንን ናብ ውድብ ሕቡራት ሃገራት ዘኸይድ የብለንን ክብል ነቲ ነተን ሃገራት ክወስዶ ይከኣል እዩ ዝበሃል ዘሎ ናብ ውድብ ሕቡራት ሃገራት ናይ ምኽሳስ ተኽእሎ ኣመልኪቱ መልሲ ሂቡ። ኣብ ካርቱም ንጋዜጠኛታት ኣብ ዝሃቦ መግለጺ ኣምባሳደር ኣማሮ ውድብ ሕቡራት ሃገራት ብዛዕባ ጸጥታን ሰላምን ሃገራት ዝዘርግ እዩ ዝግደስ፣ ብጉዳያት ግድባትን ማይን ኣይኮነን ድሕሪ ምባል ሱዳንን ግብፅን ንዓረብ ሊግ ተጠቂመን ኣብ ልዕሊ ኢትዮጵያ ጸቕጢ ከውርዳ ይፍትና ኣለዋ እውን ክብል ይከሲሱ። ብድሕሪ እዚ እቲ ኣምባሳደር ሃገሩ ኣብዚ እዋን ብቴክኒካዊ መንገዲ እንድሕር ተራእዩ ምምላእ ናይቲ ግድብ ፈጺማ ክተቋርጽ ከም ዘይትኽእልን ሱዳንን ግብፅን እውን ነዚ ጽቡቅ ገይረን ከም ዝፈልጣን ንሓደ ዘይከውን ነገር ከኣ ክኸውን እየን ዝሓታ ዘለዋ እውን ኢሉ። እዚ ከምዚ ኢሉ እንከሎ ድማ ኣብቲ እቲ ግድብ ዘለዎ ከባቢ ሓደ ላዕለዋይ በዓል ስልጣን ሰራዊት ፌደራል ኢትዮጵያ ዝኾነ ኣስራት ኣብዚ እዋን ሰራዊት ኢትዮጵያ ነቲ ግድብ ካልኣይ ገጽ ምምልኡ ክሳብ ዝዛዘም ኣብ ሓያል ተጠንቀቕ ከም ዘሎን ንዝኾነ እንተታት ከኣ ድልው ከም ዘሎን ሓቢሩ። ሱዳንን ግብፅን ግና ኢትዮጵያ ብዘይ ስምምዕ ካልኣይ ገጽ ምምላእ እቲ ግድብ ጀሚራቶ ክትከውን ከም እትኽእል ዘርኢ ምልክታት ኣብ ናይ ሳተላይት ስእልታት ይረአ ከም ዘሎ ድሕሪ ምግላጽ ብዘይ ስምምዕ ንዝግበር ምምላእ ዘለወን ተቃውሞ ገሊጸን ኣለዋ። ኣብ ሱዳን ሕቡእ ግብረ ሽበራዊ ኣጀንዳ ነይርዎም ዝተባህሉ ኣብ ትሕቲ መንግስቲ ዑመር ኣልበሺር ሓለፍቲ ናይ ሃገራዊ ድሕነት ዝነበሩ ኣባላት ኣብ ትሕቲ ቀይዲ ኣትዮም ናብ ናይ ጸረ ግብረ ሽበራ ጨንፈር ተመሓላሊፎም ከም ዘለዉ ተገሊጹ። ከም መግለጺ ሓንቲ ሱዳን ትሪቢዩን እትበሃል ማዕከን ከኣ እቶም ኣብ ትሕቲ ዑመር ኣልበሺር ኣብ ሃገራዊ ድሕነት ዝለዓለ ስልጣን ዝነበሮም ወገናት ኣባል እስላማዊ ጥርናፈታት ከም ዝነበሩ፣ ዑመር በሺር ከኣ ስርዓቱ ንምሕላው ይጥቀመሎም ከም ዝነበረ እያ ገሊጻ። ከም መግለጺ ላዕለዋይ ዓቃቢ ሕጊ ሱዳን ኣብዚ እዋን 24 ዜጋታት ኣብ ትሕቲ ቀይዲ ኣትዮም ዘለዉ ኮይኖም ነቲ ኣብ ልዕሊ ኣባላት ጸጥታ እታ ሃገር፣ ሓይልታት ምክልኻል ከምኡ ድማ ናይ ስርዓት ፍርዲ ሰበ ስልጣን ዝኾነ ጎነጽ ኣብ ግብሪ ከይውዕል ዝኽልክል ሕገ መንግስቲ ከም ዝጠሓሱ እዩ ገሊጹ። ክሳብ ሕጂ ወፂኡ ዘሎ መግለጺ ከም ዝሕብሮ እቲ ቅድሚ ሕጂ ላዕለዋይ በዓል ስልጣን ሃገራዊ ድሕነት ናይ ዑመር ኣልበሺር ዝነበረ ሳልሕ ጎሽ ኣብቲ ተሓሲቡ ዝጸንሐ ግብረ ሽበራዊ ውዲት ኢድ ከም ዝጸንሖ እውን ተሓቢሩ ኣሎ። ክሳብ ሕጂ ከኣ ኣብ ልዕሊ እቲ ሃዲሙ ኣብ ግብፂ ዝነብር ዘሎ ሳልሕ ጎሽ ዝቐረበ ክስታት እንታይ ምዃኑ ብዕለ እኳ እንተዘይተገልጸ፣ ሱዳን ግን ኣብ ትሕቲ ቀይዲ ከተእትዎ ብመንገዲ ዓለም ለኻዊ ፖሊስ ማለት ኢንተርፖል ሕቶ ኣቕሪባ ከም ዘላ ተሓቢሩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።